አርስተ ዜና ቀዳማይ ሚኒስትር አብይ አህመድ ምስ አባላት ኮሚቴ ፈጻሚት ስራሕ ፓርቲ ብልጽግና ብምዃን ዝተዛዘሙ ስራሕቲ ልምዓት ኮሪደር ተዓዚቦም ኢትዮጵያ ህይወቶም ብዘይስጽዑ ሰራዊት ምክልኻል ሃገር መስዋዕቲ ሉዓላውነታ ተሓልዩ ክቕጽል ከም ዝኽኣለ ተሓቢሩ ካብ ዜና ወጻኢ ሓንቲ ኣፍሪቃውያን ስደተኛታት ዝጸዓነት ጀልባ ኣብ ገማገም ቱኒዝያ ብምጥሓላም ህፃናት ዝርከብዎም ልዕሊ 40 ስደተኛታት ከም ዝሞቱ ሰመዝ እቲ ሃገር ሓቢሮም سلام طعنا بلي زخوركم تملكتنا كما يتعلو لكع ساعات شعات تخوينو كم تلمود نس ساعات زحدنا زيناتات حزمت يلخو زيناتات ندام رحكم ساخم صنح انا ابراهام فسام فلما بحصرت زيناتات كنجمر قدماي منستر ابي احمد مس ابالات كوميتي فصاميت سراح بارتي بلصقنا بمخان زتزازمو سراحات لمعات كوريدر تعذيبهم توم قدماي منستر اب محبراو متسار قصوم ابزم حلالفو ملختي لمعات كوريدر ساربيت جرمان الدباباي غارمنتن كبابي فورين لعلي 589 هكتار زشفن كاب كازانچيس قصيلوت السفح سفرا لمعات كم زخون ام غليصوم زلوم تي بروجكت 16.5 كيلومتر مجدي اسفالت 3 كيلومتر توسخ منجد وشطاوشتي الون 33 كيلومتر زي تزركح مجدي اغرنيا زحازه يلوم بلازاتات سفراتات مزوتري سبورت مصاوت هصاناتن 5.2 كيلومتر لمعات وسنا وسن روبان كم استسالطون وسيخم حبيروم معرفي ماكيناتات سفراتات مملئي حيل تشكركرت الكتريك بتكالات منغستن بولقان استهنصو لعلى 1000 شقاتن ابتي لمعات استسرحو سرعات يوم غونيلوم اتي لمعات كوريدر 50.5 هكتار حملواي سفرام حزباو عين مدرتات 13.3 كيلومتر مجد بسكليتام 38 منهارياتات اوتوبساتن تاكسيتاتن زحازه كم زخونه ونا رديوم كمزي زولو هاغراو بروجكتات سراحت لمعات كوريدر منقسقاساتي قطبام كاب معباي بتوساخي منقسقاس ترافيك اب ممحياش محبراوي مستغابر اب متنخارن نمنقسقاس مچون زلاقن زلوومن سفراتات كتمام اب مفتارن عبي جام كم زلووم غليصوم يوم فتنا تمالوي نيريو لمغونلو صباحون كهليوم نحنا قنا بلوطي املخاختا سرحتنا كنسرحنا كبلو قدماي مستر ابي احمد تزاريبوم قدماي مستر ابي احمد گمگما فزاصما ماكرو ايكونومي فلاموت ميتي معالتات بجت عامت 2018 عملكيتوم اب قدب كويشا مس منسترات زت اساليطوملوم دحريتي گمگماون اتوم قدماي مستر اب زغبرو گلصا اب وشتي ኢትዮጵያ ኩነታት ፖለቲካ ምቹ ኣብዘይ ኮነሉ ብዙሓት ፈተናታትን ዕንቅፋታትን ኣብ ዘለውሉ ኩነታት ሜጋ ፕሮጀክታት ከመይ ይስርሑ ዝብሉ ሕቶታት በተደጋጋሚ ከም ሰምዑ ሓቢሮም ፈተና እናወሰኸ ከም ዝኸይድ ምርዳ ይግባዝ ወሉቶም ቀዳማይ ሚኒስትር ብዛዕበናን ሃፍትና ሙፃ ብጀመረን ቁጥሪ ሕዚ እንፈልጦም ፈተናታት ጥራሕ ዘይኮኑስ ሓደሽቲ ፈተናታት ከም ዝውለዱውን ተዛሪቦም እዮም فتنا كم زقاطمنا فليتنا زخون عينت فتنا انتقاطمنا كم عدل وسيدنا نمسرح زي مدلاونا انت خوينو قنام زخون عينت عنكفات النامت تأليفو كودقنا يدلك ولو تاريحهم عبيت هاقرات بلكعن فتنا اللوانيو اتي فتنا زحالفو قنام كاب حتحد فتنا عدل موطا يكال جيلن انت عمنا ترحيلهم فتنا تمالون نيريوم لمون اللو صباحون كليو نحنا قنا بلوط املخاختا سرحتنا كنسرحنا كبلون الرقاقيصوم عودتنا بكلهم عودتات زمزغاو زلو افصاصماتات بلصقنا ኢትዮጵያ ዘይተርፍ مخانو زملاختو مخانوم منسترات تزاريبوم منستر سراحن كلتن فوريات كاميل ابزي وان ابز غبرو مدرم
مرحنا زلنا فليتنا ጸጋና ፈሊናም ናብ ሓፍቲ ምቅያር ይሓትት የኒለን ብመዳይዚ ጨበራ ጩርጩራ ብምልማዕ ናብ ሓፍቲ ናይ ምቅያር ስራሕቲ ከም ዝሳለጥ ብምግላጽ እዚ ድማ እቲ ከባቢ ብምትእሳርን ዕድል ስራሕ ብምፍጣርን እቲ ማሕበረሰብ ተረባሒ ምግባር ክኢሉ ይለን መሳፈዛጽማ ሚቲ መዓልትታት ብስተኣሳሰረ ሚኒስትር ግብርና አዲሱ አረጋ ኣብዛብ ወሪቶ ድማ ኣብ ኩሎም ዓውድታት ተስፋ ዝህቡ ኣፈጻጽማታት ከም ዝተመዝገበም ሓቢሮም ዘሎም ዕቤት ሕርሻ ምስ ዕቤት ካልኦት ዓውድታት ብምትእስሳር ስለዝተሰርሐ ተስፋና ክንረክብ ጀሚርና ክብልውን ገሊጾም ኣሎም ሚኒስትር ኢኖቬሽንን ቴክኖሎጂን በለጠ ሞላ ብግዶም ብዛዕባ ኮይሻን ጨበራ ጩርጩራን ኣብ ዝሃቦ ርእይቶ ብኣንጻር ዝሓለፈ ዓመት እቲ ስራሕ እናዓበየ ከም ዝኾነዮም ተዓዚብና ዘለና ኢሎም ሓደሽቲ መባጽሕ ታሃኒጾም ቁጠባ ንምፍልፋል ተወሳኺ ዓቕሚ ንክኾኑ እናተገብረ ከም ዝኾነ እውን ኣረድዮም ሃገር ዘለዋ ዓቕምን ጸጋን ብምፍላይ እናተሳለጡ ኣብ ዘለዉ ሓደሽቲ መባጽሕን ኣብ ሚእቲ መዓልትታት ኣብ ኩሎም ዓውድታት ንዝተረኸቡ ዓውድታትን ጥበብ ዝተመልኦ ኣመራርሓ ቀዳማይ ሚኒስትር ኣብዪ ኣሕመድ ዝለዓለ ኣስተዋጽኦ ከም ዘለዎ እቶም ሚኒስትራት ገሊጾም ኣሎም مبل حدميتن 18 معلت سراويت مكلخال إثيوبيا زيت دفر حجر أنكارا سراويت أبى تحت زبل مري حساب باستفعال المدلوات يخبر لهم أبتي مرها جبري لعلواتي تماجر شوم حيلتا سراويت فيلد مارشال برهانو جلام منستر مكلخال الانجنير رايشا محمد جنرال مكوننات لعلوت حلف تسرح منقستي وتادراوي أتاشيتات استفعال حجرات ناي كبري أبالات سراويت مكلخالن صاوعت استقبر لهم آقايشن كم استرخبو تملاغيتهم تبلكت حزر ما بزرزرنا بزحزنا مزيناتات كحلفكم كوميتي فصامي سراح بارتي بلصقنا ጉዳይ አፍ ደገ ባሕሪ ሓዊሱ ዝተረፉ ሓጓፋት ብሄራዊ ረብሓ ኢትዮጵያ ንምጽጋን ምስ መዳርክቲ አካላት ብምዃን ብልዑል ጻዕሪ ከም ዝሰርሕ ገሊጹሎም ምክትል ፕሬዝዳንት ፓርቲ ብልጽግና አደም ፋራህ ኮሚቴ ፈጻሚ ስራሕቲ ፓርቲ ኣብ ዘካየዶ አኼባ ኣብ ዝተፈላለዩ ሃገራውያን ጉዳያትን አጀንዳታት ፓርቲ ዘትዩም አንፈት ከም ዘቀመጠ ገሊጾም ኣሎም ንጸብጻብ ሳምሶን በላይ በሪሁ ብርሃነ ምክትል ፕሬዝዳንት ፓርቲ ብልጽግና አደም ፋራህ ኮሚቴ ፈጻሚ ስራሕ ፓርቲ ብልጽግና ኣብ ዘካየዶ ስርዕ ዋዕላ ኣብ ዝተፈላለዩ ሃገራውያን ጉዳያትን አጀንዳታት ፓርቲን ዘትዩ አንፈት ከም ዘቀመጠ ገሊጾም ሃገራዊ ረብሓ ዘማእኸሉን لولاونت هاجر ملو بملو زرقاقصون وانينات كم زفتصمون አብርሄም የኢትዮጵያን ቀሪ ስብራቶች ለመጠገን ፓርቲያችን ከህዝብ ጋር በመተባበር ዝተረፉ ስብራታት ኢትዮጵያን ንምጽጋን ፓርቲና ምስ ህዝብን ካልኦት መዳርክቲ አካላትን ዝጀመሮም ጻዕርታት አጠናቂሩ ከም ዝቅጽልን ኩሉ አባል መሪሕነት ብጽኢቱ ክፍጽም ህዝብን ካልኦት አካላት ብጽኢተን ምሳና ብምትሕብባር ክሰርሑ ጉዳይ በር ባሕሪ ሓዊሱ ካልኦት ዘይጸገናዮም ንምጽጋን ኩሉ ብጽኢቱ ክፍጽም ፈጻሚ ጽራሕ ኮሚቴ ጻውዒት አቅሪቡሎም ብዘፈር ቁጠባ ኣብ ዝሓለፉ ዓመታት ብዝተወገኑ ስራሕቲ ልምዓት ልዑል ውጽኢት ከም ዝተመዝገበ ዘልዕሉ ኣይታ ኣደም ከም ኣብነት ኣብቲ ዝሓለፈ ዓመት ዕቤት ቁጠባ 9.2 ሚእታዊ ከም ዝተመዝገበ ኣዘኻኺሮም እዮም ሓፈሻዊ ዕቤት ቁጠባ ስሉድ ጥራሕ ከም ዘይኮነ ብምሕባር ሓዋፊ ጽሬት ዘለዎን መነባብሮ ህዝቢ ብጭቡጥ እናመሓይሸ ዝርከብን ምዃኑ አብርሄም እዮም መጻኢ ሃገራዊ መረጻ ሰላማዊ ተኣማናይ ግልጽን አሳታፍን ብዝኾነ መልክዑ ንኽሳለጥ እቲ ፓርቲ ናይ ባዕሉ ግደ ከም ዝፍጽም ገሊጾም ኣለዉ ዝኾነ ይኹን ሕቶ ፖለቲካ ዘለዎ አካል ሕቶኡ ብሰላማዊ መንገዲ ንምፍታሕ ዝኽእል ምህዳር ከም ዝተፈጠረ ብምዝራብ እቲ ፓርቲን ዝመርሖ መንግስትን ኣፍደጎኦም ኩሉ ሻዕ ንሰላም ክፉት ምዃኑ አረጋጊጾም ኣለዉ ማንኛውም የፖለቲካ ጥያቄ ያለው አካል ዝኾነ ሕቶ ፖለቲካ ዘለዎ አካል ሕቶ ብሰላማውን ዴሞክራሲያዊ መንገድን ምቕራብ ጥጡሕ ባይታ ተፈጢሩሎ እቲ ምህዳር ፖለቲካ ነዚ ዝጥዕም እዩ ነዚ ብምጥቃም ዝኾነ ሕቶ ዘለዎ አካል ሕቶ ብሰላማዊ መንገዲ ከሰጉም ይኽእል እዩ
ኣማራጭ ሰላም ንዝምርፁ ኣካላት ኣብ ዝኾነ እዋን ፍርቂ መንገዲ ከድና ተቐቢልና ክነተኣናግድ ኢና መሶብ ሓደ ማእኸል ኣገልግሎት ናይ ምግፋሕን ስራሕቲ ዲጂታላይዜሽንን ይሳለጡ ከም ዘለው ብምግላጽ ክሳብ ሕዚ 16 ማእኸላት ተሃኒጾም ግልጋሎት እንሃቡ ከም ዝርከቡ ተዛሪቦም እዮም ብምዃኑ ድማ ክሳብ 30 ሰነ 2018 ዓመተ ምህረት 100 መሶብ ማእኸላት ግልጋሎት ንምኽፋት እቲ ኮሚቴ ኣንፈት ከም ዘቐመጠ ምክትል ፕሬዝዳንት ፓርቲ ብልጽግና አደም ፋራህ አልዒሎም አለው እስካሁን 16 የመሶብ አንድ ማዕከል አገልግሎት መስጫ ማዕከላት ተገንብተው አገልግሎት እየሰጡ ይገኛሉ ኣብ መሶብ ማእኸላት ግልጋሎት ዝተገልገሉ ዜጋታት ብዛዕባ እቲ ግልጋሎት እንትሕተቱን ሳይንሳዊ ብዝኾነ መንገዲ እንትትንትኑን ዕግበት ተገልገልቲ 95 ሚታዊ እዩ ኣብ ዝቕፅሉ ኣዋርሕ እውን መሶብ ማእኸል ግልጋሎት ክጋፋሕ እዩ ኣንፈት ተቐሚጡ ዘሎ ክሳብ ሰነ 2018 ሚቲ ንምብጻሕ እዩ ተተሊሙ ዝስራሕ ዘሎ ኣመራርሕን ኣባላትን እቲ ፓርቲ ብዝተዋሃቦም ልኡኽ ልክዕ በብብርኩ እናተገምገሙ ምምጽኦም ዝገለጹ እቶም ምክትል ፕሬዝዳንት ብመሰረት ምዘና ዝለዓለ ኣፈጻጽማ ዘመዝገቡ ኣፍልጦ ከም ዝተዋሃቦም እውን ኣብሪሆም እዮም ብኻልእ ገጽ ድማ ዝተዋሃቦም ሃገራዊ ሓላፍነትን ልኡኽ ፓርትን ብግቡእ ኣብ ልዕሊ ዘይፈጸሙ ኣመራርሓታት ዝተፈላለየ ስጉምቲ ከም ዝተወሰደ ተዛሪቦም እዮም ምክትል ፕሬዝዳንት ፓርቲ ብልጽግና ኣይተ አደም ፋራህ እቲ ፓርቲ ህዝብን ሃገርን ተረባሕቲ ንምግባር ዝጀመሮም ዋኒናት ኣጠናኺሩ ከም ዝቕጽል ኣረጋጊጾም ኣለው ኢትዮጵያ ህይወቶም ብዘይስስዑ ሰራዊት ምክልኻል ሃገር መስዋዕቲ ሉዓላውነታት ሓልዩ ክቕጽል ከም ዝኽኣለ ይግለጽ ኢትዮጵያ ኣብ ዝተፈላለዩ እዋናት ዋላ ፈተናታት እንተጋጠማ በቲ ጀግና ሰራዊት ምክልኻል ብዓወት ምስግጋር ከም ዝኽኣለት እውን ተሓቢሩ ኣሎ ንጸብጻብ መቕደላዊት ደረጀ ሙሉብርሃን ግርማይ እታ ዝኸበረት ህይወቱ እናኸፈለ ሃገር ንኽትቕጽል ዝገብር ሰራዊት ምክልኻል ሃገር ነቶም ዝጠመዩ ካብ ዘላቱ እናኸፈለ ንዝጸምአናስቴ ነቲ ዝተማረኸ ድማ ልባዊ ርህራሄ ዘርኢ መኹርዕ ሃገርን ህዝብን እዩ ኢትዮጵያ በብእዋኑ ንዘጋጠማ ጸገም ክብርቲ ህይወቶም እናሃቡ ኣካሎም እናግድሉ ሉዓላውነታ ተሓልዩ ንኽትቕጽል ኣኽኢሎም እዮም ብዛዕባ ሃገርን ዜጋታት ብዘይስስዕ ዝወሃብ ፍቕሪ ጋህዲ ኮይኑ ዝረኣየሉ ሓባራዊ ሕውነት ዝመስረተሉ ዓብይ ትካል እዩ ወታደር ሓለው ወሰን ሃገር ክብሪ ዜጋታት ተተባለ እውን ምግናን ኣይኮነን ሰራዊት ምክልኻል ሃገር ኣብ ሉዓላውነት ሃገር ንዝመጽእ ኩሉ ክሳብ መስዋዕት ህይወት ብምኽፋል ዋልታ ሃገር ምዃኖም ኣረጋጊጾም እዮም ወታደር ንህዝብን ንወሰን ሃገር ክርጫማኡ እንከይፈትሐ ኣብ ዱር ንሓደረ ሃገሩ ዝሕልውን ብርክ ዝበለ ታሪክ ዝጽሕፍ ተኣምራዊ ፍጥረት እዩ ወታደር እናወደቁ ሃገር ንኽትለዓል ምግባር እናሞቱ እውን ንኻልኦት ምንባር ማለት እዩ ወታደር ወፂኡ ምትራፍ ከም ዘሎ ኣሚኑ ስድራኡ ገዲፉ ምውፃእ ማለት እዩ ኢትዮጵያ ኣብ ዝተፈላለዩ እዋናት ኣዝዮም ፈተንቲ ዝበሃሉ ጸገማት ወላ እኳ ተጋጠማ በቲ ጅግና ሰራዊት ምክልኻል ሃገር ዓውቲ ሒዛ ምውፃእ ኽኢላ እያ ኣብ ዞባ ሰላሙን ኣብ ዝተዋፈረሉ ወፍሪ ኣሌንታ ህዝቢ ምዃኑ እናመስከረ ኣብ ስራሕቲ ልምዓት እውን ይስለፍ እዩ በትሪ ሰነፍ ዘይሰብሮ ግዜ ዘይድብርዮ ሰራዊት ንሃገር ብተግባር ዘርእዮ ፍቕሪ ዓብይ ዋጋ ኣለዎ ዘመን ምስህልውና ሃገር ኣተኣሳሲሩ ዝነብር ወታደር ንኢትዮጵያ ክብሪ ኣላቢስዋ እዩ ዕድሜው ዝሃበ ብዓረር ብጥይት ዝተቃጸለ ኣብ ዱር ዝሓድር ወታደር መእሰሪኡ እውን ፍቕሪ ሃገር እዩ ሰራዊት ምክልኻል ሃገር ንሃገር ዝኸፍሎ መስዋዕት እናሓሰበ ብህይወት ናይ ዝሰኣኖ መሓዝኦ ሓዘን ኣብ ልቡ ቀቢሩ ነቲ ኣካሉ ዝጎደለ መሓዝኦ ደጊፉ ቅድሚት ንሃገር እዩ እሞ ናብ ቅድሚት ብምግስጋስ ሃገር ንኽትኽበር ይገብር እዩ ሰምኳን ጥራይ ሚዛኑ ዝኾነ ሰራዊት ምክልኻል ሃገር ብተኣማንነት በብድሩ ንሰርሖ ታሪክ ክብሪ ይግብኦ እዩ ብማእኸል ሓዊን ብፈንጅን ዝተኸበበ መሬት ሓሊፉ በብበረኻኡ ዝነድድ ንሉዓላውነት ሃገር ንዝደኽሙ ደቂ ሃገር ንዝኾኑ ኩሎም ኣባላት ሰራዊት ምክልኻል ሃገር ምስጋና ይግብኦም እዩ ዘፈር ሕርሻ ሃገርና ካብቲ ንብዙሕ ዓመታት ዝኽተሎ ዝነበረ ሜላ ኣተሓራርሳ መንግስቲ ለውጢ ብዝወሰዶ ስጉምቲ ናብ ዘመናዊ ሜላ ሕርሻ እናተሰጋገረ እዩ ዝርከብ ዘፈር ሕርሻ ሎሚ ዘበን ልዕሊ 7.8 ሚእታዊ ዕብየት ከም ዘመዝግብ ድማ ትፅቢት ይግበረሉ ሰሎሞን ታደሰ ዝርዝር ኣለዎ
ኣብ ሃገርና ኣብ ዝሓለፈ እዋናት ንዓውዲ ሕርሻ በቲ ዝድለ ኣግባብ ጥሚትካ ኣብ ምስራሕ ሕፅረት ከም ዝነበረ ይግለጽ። ገለ ካብቲ ነቲ ዓውዲ በቲ ዝድለ ኣግባብ ፍርያት ከይስስንን ኣብ ቁጠባ ሃገር ጽልዋ ፈጢሮም ዝጸንሑ ጉዳያት ሓደ ሰበታትኸ መሬት ሓረስታይ ንዘመናዊ ሕርሻ ምቹው ኣይኮነን ዝብልን ሕፅረት ካፒታል ብዝብል ዘይዕግብ ምኽንያት ካብ ዘፈር ሕርሻ ሃገርና ክትረኽቦ ዝግባእ ረብሓ ንዘበናት ከይረኸበት ጸኒሓ እያ። ድሕሪ ለውጢ መንግስቲ ግና ካብ ዝጽዕቦ ፖሊሲን ስትራቴጂን ብምብጋስ ታሪክ ዓውዲ ሕርሻ ሃገርና ዝቐየሩ ስራሕቲ ኣብ ዝሓለፉ ሒደት ዓመታት ክምዝገቡ ክኢሎም እዮም። መንግስቲ ብዝሃቦ ፍሉይ ቆላሕታ ሕርሻ ሃገርና ንምዝማን ትራክተራት፣ ኮምባይነራት ብስፍሓት ኣብ ስራሕ ክውዕል ብምግባር ካብ ፍርያት ክራማት ብተወሳኺ ብመስኖ ሓጋይ ብርክት ዝበሉ ሰፋሕቲ መሬታት ስርናይን ካልኦትን ብምልማዕ ኢትዮጵያ ናይ ባዕላ ድሌት ቀረብ ስርናይ ኣማልያ ናብ ካልኦት ሃገራት ሰደድ ምግባር ምጅማራ ይዝከር። መንግስቲ ኢትዮጵያ ብምግቢ ዓርሳ ንኽትክእል ዝተፈላለዩ ሜላታት ብምጥቃም ዓለም ዝመስከረሉ ውፅኢት ኣመዝጊቢ እዩ። ብመዳይ ቀረብ ሙሩፅ ዘርኢ ጸረ ባልዕ ኣፋውስን ሓገዝ ሰሞያ ተወሲኽዎ ዘፈር ሕርሻ ሃገርና ካብ ንዘበናት ተሸኺሉሉ ዝጸንሐ ድሑር ሜላት ተሓራርሳ ናብ ዘመናዊ ሕርሻ እንዳተሰጋገረ ይርከብ። ንቕድሚት እውን ኣብ ሃገርና ዝተጀመሩ ዓበይቲ ፕሮጀክትታት መስኖ መሊኦም ናብ ተግባራዊ ስራሕ እንተኣቱ ሃገርና ሕዚ ካብ ዘለትሉ ብርኪ ዕቤት ናብ ካሊእ ብራኸ ብርኪ ዕቤት ክብ ከም ዘብላ ዘጠራጥር ኣይኮናን። ፍርያት ሕርሻ ኣብ ምስሳን ብወፍሪ ሓምለዋይ ኣሰር ኣብ ዝሓለፉ ዓመታት ዝተተኸሉ ልዕሊ 48 ቢልዮን ፈልስታት ኩነታት ለውጢ ከባቢ ኣየር ካብ ምጽዋር ብተወሳኺ ብምግቢ ዓርስኻ ንምኽኣል ዝግበር ንጥፈት ሓጊዞም እዮም። ብመዳይ ንዕዳጋ ወፃኢ ሰደድ ዝግበሩ ፍርያት ሕርሻ ዝኾኑ ቡናን ኣትክልትን ፍራምረን ፍርያቶም ኣብ ምስሳን ዓብዪ እጃም ኣበርኪቱ እዩ። ከምኡውን ብጸጋታት ሌማት ኣብ ቀረብን ድሌትን ዝነበረ ሕዳግ ብውስን መልክዑ ንምምላእ ተኻይሉ እዩ። ለብዘበን እውን ዓውዲ ሕርሻ ዝተተሓዘሉ ትልሚ ዕቤት 7.8 ሚእታዊ ከም ዝዕውት ትጽቢት ይግበር። ተመልከቲ ሕዚ ድማ ናብ ዜና ወጻኢ ከስግረኩም። ሓንቲ ኣፍሪቃውያን ስደተኛታት ዝጸዓነት ጀልባ ኣብ ገማግም ቱኒዝያ ብምጥሓላ ምኽንያት ህጻናት ዝርከብዎም ልዕሊ 40 ስደተኛታት ከም ዝሞቱ ሰመዚት ሃገር ሓቢሮም ኣሎም። እታ ናብ ኣውሮጳ ክትሰግር ዝፈተለት ጀልባ 70 ስደተኛታት ጽዒና ምንባራ እውን እቲ ሓበሬታ የመላኽት። ሓደ በዓል ስልጣን እቲ ሃገር ከም ዝበሎ ኩሎም ካብ ሃገራት ትሕቲ ሳራ ኣፍሪቃ ዝመፁ ኮይኖም ብዙሓት ዕሸላት ከም ዝርከብዎም እውን ኣፍሊጡሎም። ካብቲ ትማሊ ረቡዕ ዘጋጠመ ሓደጋ ኣስታት 30 ሰባት ድሒኖም ከም ዘለዉ እውን ተፈሊጡሎም። ምጥሓል ናይታ ጀልባ ኣብዚ ዓመት ኣብቲ ባሕሪ ካብ ዘጋጠሙ ተመሳሰልቲ ሓደጋታት እቲ ዝኸፍአ ምዃኑ እውን ይግለጸሎም። ኣብ ዝሓለፈ ዓርቢ ካብ ሊብያ ናብ ኣውሮጳ ክሰግሩ ዝፈተኑ ብዙሓት ስደተኛታት ከም ዝሞቱ ይዝከር። ኣብ መወዳእታ ማዕድ ዜና ቅድሚ ምዝዛምና ቀንዲ ዜናታት ዝዕለተ ከዘኻኽረኩም። ቀዳማይ ሚኒስትር አብይ አሕመድ ምስ ኣባላት ኮሚቴ ፈጻሚት ስራሕ ፓርቲ ብልጽግና ብምዃን ዝተዛዘሙ ስራሕቲ ልምዓት ኮሪደር ተዓዚቦም። ኢትዮጵያ ህይወቶም ብዘይስስዑ ሰራዊት ምክልኻል ሃገር መስዋዕቲ ሉዓላውነታት ሓልዩ ክጸንሕ ከም ዝኽኣለት ሓቢሮም። ካብ ዜና ወጻኢ ሓንቲ ኣፍሪቃውያን ስደተኛታት ዝጸዓነት ጀልባ ኣብ ገማግም ቱኒዝያ ብምጥሓላ ህጻናት ዝርከብዎም ልዕሊ 40 ስደተኛታት ከም ዝሞቱ ሰመዚት ሃገር ሓቢሮም። እምበርከ ዝተመልከትና ነሰዓት ዝሓዝናም ዜናታት በዛዚምና ስለምክታልኩም ኣዝና ነመስገን። ሰላም